سلام كما يتغنيو زخبركم زخبركن تخاتلت مدبنا لوم سولس 27 لكاتيت كل تشعن 24 أبن فنو سمناوي مدب سبورت زتفلالي حبريتات عودات سبورت أتلتيكس قدد مشكلتان كعسو أقرن حيزنا لكم قريبنا لنا كم وترو نمكتالكم بخبرنا عدم ኤርትራውያን አትሌታት ክብሮም ወልደ ሚካኤልን አብርሃም መድሃንን በቅድመ ተማል ሰንበት ኣብ እስጳኛ ኣብ ሰላሰለ ውድድር ማራቶን ፒፒ ካስቴሎን ቀዳማይን ሳልሳይን ብምውፃእ ቱርና ዓወት ተቋዲሶም ኣብዚ ቅድድም ወዲ 37 ዓመት ክብሮም ወልደ ሚካኤል ብ2 ሰዓታት 7 ደቂቃን 25 ካልኢታትን በዓብላልነት ንመወዳድርቱ በኣዝዩ ነዊሕ ርሕቀት ተራሕርሑ ቀዳማይ ክወፅእ ከሎ ኬንያዊ ጄም ኪብላጋትን አብርሃም መድሃንን ድማ በኣስታት 8 ደቂቃ ድሒሮም ተመራሪሖም ብምእታው ካልኣይን ሰለሳይን ተርታ ተሰሪዖም قديم أتليت كبرم ولد ميكائيل أب أقام الززام زحلف عمت أب تشاينا إثيوبياوي جبيسة دبلة عوت أبزقون له وددر ماراثون سوزو تهيون كال أي درجة بمحاز نشلمات بقعيو تقدد ماي تركاويت كونتيننتال كلاب بيكوز بلديسي ناتنائيل برهانة بغد متمال السنبت أب ترك بستخايدة وددر كلاسيك ألانيا ربع درجة بمحاز زخور عوتيت أمزجيبو أبزي 207 كيلومتر رحقة شفنا قدم فرنساوي جوليان تغيقو بخلت ساعات 32 دقائقا إسرا كاليتاتن نبينو حنصات بمرقات قدام يعود كوينو خوت كلو ناتنائيل برهانة دما بعصر 3 كاليتات فنتيتو ربعي ترتات سريعو أب موداتا زحلف ورحت الري أو ددر جروم بخي أنطاليا كالاي درجة بمحاز 3 نتبتات يسياي وهليلو زنبرناتو تمال سنبت دما توسخي إسرا نتبتات يسياي كدلب بمخالو أبز عمت زخعبتو نتبتات ناب 5 كبابيلو أبزو ددر استخافلو دقانتوون ناتنائيل إرتراوي بيتروس منغس مودقتي أقات إمو كدحر بمقدادو بحادة دقيقا 14 كاليتاتن دونجي بمئتاو مبل 10 درجة حيزلو مبل 16 وددر بشكلتا زور رواندا بعوض تقداد ماي برو كونتيننتال تيم إسرائيل بروميتيك أكاديمي إنجليزاوي جوزيف بلاكمور بقدمة مال السنبت إسران حموشن لكاتيت أب كتما كيغالي مقارجو عاتيو أبشاد شاي كمون مزازمي شاموناي معرفاتون عوت مدرخ زخونة بلاكمور نتن شمونتا مدرخات زغات سألن 740 كيلومتر رحكات زتوقع عزن زور رواندا بعصر 7 ساعات 10 دقائقا 46 كالإتاتن بمعمام بيج أماليا كونن كلو تقدد ماي جرمناويت كونتيننتال تيم بايك ايد داويتي مانا دما ب3 دقائق دحيرو 10 درجة بمحاز مسبلوصات 10 تقدادمتي تسريعو أبزها قراويت غانتا إرتران خلن غانتا تتباليتا قداميت زوصتلو زور داويت يمانه ماليا بولوص أفريقا أو تقدادماي أبالها قراويت غانتا إرتران بلجيماويت كونتيننتال تيم وان توريستيك نورد أخليلو الرفاينة دما ماليا بولوص والدومن السي نايزو زور كومون ماليا بولوص أفريقاوي من السين بحيتهم أبز زور زحشو وصيت كمزجبو لعل قمة توهيبوهم زنبرة أبالات هاقراويت غانتا إرتران مالي جاويت كلب ترينغانون زخونو مرهاو قدسن متكال إيوبن كم تتسبيت ستقابر لهم كنك أساسي ترايون تقدد ماي بايك ايد يو هاب تاب ماليا نقص عقب كمون ماليا مونغو أو شكوا حيزغلو أب كندم كرونومتر بحتي بسنك حسرت حبريتا تزانيو أبستوغو عزلو كابستوها بدرت جزي دونجيس لزاتوه كابزور رواندا بمقلافو بزوحات إرتراوين دقفتي كيقوهايو أي حالفون زور رواندا أب كل تشحن 19 درجؤو كاب كل تنت بخلته ناب كل تنت بحدا كب كابزبل ندحر إرتراوين تقدادمتي بزي بيج أمالي أخواتو إذن أيلو معمت نخال أي أوانيو بورتغالويت إيزابيل فرنانديز أب 1988 عمت مرت فلما كم دانيا أب سراح قدم مشكلتها استوافرتن كسام مزنت كوميشنر وددرات يسعي بمحاز بركز زبلك قدمات زمرحتن كومون أو وددرت أرجع أولمبيكس رايو كم دايركتر زعايتنيا إيزابيل أب أفريقيان تقدمتي بحفشة أب إيرتراوين دما بفلاي حاليوت زلوا أخوينا نعبيت قدم مشكلتها إيرتران تقدمتان مويا وحجز زبركتتن تبركت زلانيا نسا بدحر مززام زور رواندا والكاو تعزبتا ب5 ساعة ملك عقيرا أبناي فيسبوك مهدرا قليت سانيرا ترقمو نسعبالكم زور رواندا خلت تشحن 24 تفتيمو سلازلو ريتيكهب حدا وددر تقدادمتن مزازم حنصات مساقوري زفتسام قدميو أي ودأن
ንመወዳደሪ መስመር ቅድድም ክሮኖሜተር ጋንታታትን ውልቀን ንተሳተፍቲ ጋንታታት ካብዚአን ዝበስሓ ኤውሮጳውያን ኮይነን ገለ ተቐዳድምቲ ወርልድ ቲም ዝርከብዎን 4 ኮንቲነንታል ክለባት 5 ኮንቲነንታል ክለባት ዕብላሊ ኤውሮጳውያን ክለባት ኣብ መቕላስን ምእላይን ናይቲ ውድድራት ኣብ ግምት ኣእቲኻ ናይ ሎሚ ዘመንና ዞር ሩዋንዳ ካብ ናይ ዝሓለፉ ዓመታት ዝተፈለየ ነይሩ ውፅኢት እውን እንተኾነ ምስ ናይ ዝሓለፈ እዋናት ክነጻጸር ከሎ ሙሉእ ብሙሉእ ዝተፈለዩ ኤርትራውያን ተቐዳደምቲ ከም ቀደሞም ብዙሕ ዓወታት ኣይረኸቡን ብጫ ማልያ ክወስዱ ኾነ ናይ መድረኽ ዓወት ከመዝግቡ ይተራእዩን ሓቂኡ ኣብ ኤውሮጳ ንንውሕ ዝበለ እዋናት ኣብ ምቅድዳም ዝርከብ ዳዊት የማነ ካብ ባይክ ኤድ ኣብ ውድድር ሓፈሻዊ ግዜ 10 ደረጃ ሒዙ ምናልባት ዝበዝሑ ደገፍቲ ምስ ቀዳሞት 10 ብሉጻት ተቐዳደምቲ ኣብ ቅድሚት ክስራዕ ትጽቢት ዘይሕደሩሉ ክኸውን ይኽእል እዩ ይኹን እምበር እዚ ኩሉ ዓመታት ምስ ባይክ ኤድ ብብቕዓት ክቀዳደም ጸኒሑ ኣብ ኤውሮጳ ዝነጥፍ ዘሎ ኣኽሊሉ ኣረፋይነውን ጻዕዳ ማልያ ብሉጽ መንእሰይ ምውናኑ ነቲ ኣቐዲምና ንፈልጦ ተውህብኡ ዘረጋግጽ ምስክር ክኸውን ይኽእል እምበር 12 ተቐዳደምቲ ጥራይ ኣብ ዝርከብዎ ክሊ ዕድመ ምዕዋቱ ዘገርም ኣይኮነን ዓወት ኤርትራ ኣብ ውድድር ጋንታታት ብጫ ማልያ ንምውሳድ ይኹን ናይ መድረኽ ዓወት ንምርካብ ዕድል ከም ዘየለ ምስ ተገንዘቡ ነቲ ኣብ መንጎ ጋንታታት ዝግበር ውድድር ኣተኩሮ ገይሮሙሉ ቆኑዕ ድማ እዩ ነይሩ እዚ ውፅኢታት ምስ ዝሓለፉ እዋናት ክነጻጸር ከሎ ብርኢቶይ ንሓንቲ ተዓዋቲት ክትከውን ዝተሓጽየት ጋንታ ድኹም እዩ ኣኽሊሉን ዳዊትን ሒዞሞ ንዝጸንሑ ብቕዓት ኣረጋጊጾሙልናዮም ዩኤል ሃብተኣብ ፍሉይ ነይሩ ኣዝዩ ትስፉ ዝኾነ ፍሉይነት ይኹን እምበር ብኻልእ ወገን ተቐዳደምቲ ናብ ፕሮፌሽናል ጋንታ ንምእታው እኹል ምድላው ከም ዘይካየዱ መረጋገጽ እውን እዩ እዚ ውድድር ቅድድም ብሽክለታ ኣብ ኤርትራ ከመይ ይካየድ ከም ዘሎን ኤርትራውያን ተቐዳደምቲ ናብ ዓውዲ ፕሮፌሽናል ንምእታው ከመይ ከም ዝተዳለውን ንምንጽብራቕ ጽቡቕ ዕድል ክኸውን ዝግባእ መስለኒ ተቐዳደምቲ ሰሪ መሰረታዊ ዓውድታት ቅድድም ብሽክለታ ዘይምምሃሮም ብተደጋጋሚ ዕድላት ክኸስሩ ምርኣይ የሕዝነኒ ኣብ ዝሓለፉ 11 ዓመታት ብርክት ዝበሉ ተውህቦ ዘለዎም ተቐዳደምቲ ብሰንኪ ጉድለት ኣፍልጦ ቅድድም ብሽክለታ ዕድላቶም ክጠፍእ ርኤ ልክዕ ከም ዩኤል እቲ ጌጋ ድማ ናቶም ኣይኮነን ንሳቶም ግዳያትዮም ዝምህሮም እንድሕር ዘይብሎም ከመይ ገይሮም ክፈልጡ ይኽእሉ ዝመጽእ ዓመት ሻምፒዮን ቅድድም ብሽክለታ ዓለም ኣብ ኣፍሪቃ ይኽካየድ ከምቲ ንቡር ጋንታታትን ተቐዳደምትን ኣፍሪቃ ነቲ ኣብ መሬቶም ዝሳለጥ ሻምፒዮን ሓይሎም ክቐርቡ ይግባእ ይኹን እምበር እዚ ንሪኦ የለናን ንኣስተንትኖ ዕድመ ይቕርብ ኣለኹ ክልተ ምርጫታት ኣለዋና ነዚ ኣንቢብና ከነስተንትኖ ወይ ድማ ሸለል ክንብሎ እቲ ምርጫ ናትናዩ ንኽውንነት ንበራበር ማማ ኣፍሪቃ ኣብ ክራማት 2025 ዓመተ ምህረት ኣብ ሞሮኮን ዝካየድ መበል 35 ውድድር ዋንጫ ኣፍሪቃ ዝዓለመ ዕጫ ግጥማት ቅድመ መጸረዪ ዝሓለፈ ሰሙን ኣብ ካይሮ ርእሰ ከተማ ግብፂ ወፂኡ ኣብቲ ዕጫ ዝተሳተፋ ኣብ መሳልል መዐየሪ ኩዕሶ እግሪ ዓለም ደረጀን ኣብ ታሕቲ ዝርከብ 8 ሃገራት ኣፍሪቃየን በቲ ዝወፀ ዕጫ መሰረት ሶማልያ ኣንጻር ኤስዋቲኒ ደቡብ ሱዳን ኣንጻር ሳኦ ቶሜ ጫድ ኣንጻር ማውሪሸስ ጅቡቲ ኣንጻር ላይበርያ ክጻወተን እዚ ኣብ ክልተ እግሪ ዝሳለጥ ግጥማት ካብ 20 ክሳብ 26 መጋቢት ኣብ ዘሎ ግዜ ክካየድ እዩ ኣብዚ ናይ ክልተ እግሪ ርክባስ ተዓወታ 4 ጋንታታት ነተን ድሮ ብዘይ ቅድመ መጻረዪ ናብ መድረኽ መጻረዪ ውድድራት ሰጊረን ዘለዋ 44 ሃገራት ክሓብረአን እየን ኣብ መወዳእታ ድማ ንኣንጋዲት ሃገር ሞሮኮ ሓዊስካ 24 ሃገራት ኣብቲ ውድድር ተኻፈልቲ ክኾናየን ካብ 54 ሃገራት ኣፍሪቃ ኤርትራን ሲሸልስን ኣብዚ መጻረዪ ውድድር ንምእታው ኣይተመዝገባን ኤርትራ ኣብ መጻረዪ ጾታት ዋንጫ ዓለም 2026 ንምስታፍ ኣብ ወርሒ ሓምለ 2023 ኣብ ከተማ ኣቢጃን ኣይቮሪ ኮስት ኣብ ዝተገብረ ዕጫ ኣትያ ኣብ ጉጅለረ ምስ ሃገራት ሞሮኮ ዛምቢያ ኮንጎ ብራዛቪል ታንዛንያን ኒጀርን ብድሕሪ ምድልዳላ ሓሙስ 16 ሕዳር ኣብ ስታዲየም ኣጋዲር ምስ ሞሮኮ ፈላሚ ግጥም ንኸተሰላስል ትጽቢት እናተገብረላ ከሎ ብሃንደበት ካብቲ ውድድር ከም ዘንሰሓበት ናይ ቀረባ እዋን ተዘክሮ እዩ ኣብ ነፍሲ ወከፍ ንግጥም ኣብ ዝገሸትሉ ብህድማ ተጻወቲ እትሽገር ኣብ 1998 ብወግዒ ኣባል ፊፋን ካፍን ዝኾነት ሃገራዊት ጋንታ ኤርትራ ቅድሚ ሕጂ እውን ካብ መጻረዪ ግጥማት ንጽዋዕ ዓለም 2010 ጾታት ዋንጫ ኣፍሪቃ 2010 2015 ከምኡውን 2023 ጸኒሓ ከተድሓርሕር ከላ ኣብ መጻረዪ ውድድር ዋንጫ ኣፍሪቃ 2012 2013 2017 2019 ከምኡውን 2021 ድማ ብኣግኡ ከም ዘይትካፈል ብምሕባር ቦኺራ
ኣብ ሓደ እዋን ኣብ መሳልል ብቕዓት ፊፋ ክሳብ መበል 121 ደረጃ ክትሕዝ በቂዓ ዝነበረት ጋንታ እኹል ምሕዝነታዊ ይኹን ወግዓዊ ግጥማት ብዘይ ምክያዳ ንነዊሕ እዋን ኣብ ደረጃ 200 ትሕቲኡን ዕንቅሊል ክትብል ድሕሪ ምጽናሓ ንልዕሊ 4 ዓመታት ምስ ዝኾነት ትኹን ጋንታ ብዘይ ምጽዋታ ብድሕሪ ሓምለ 2023 ካብ መሳልል መዐየሪ ኣባላት ፊፋ ተገሊላ ትርከብ። ካብ 2002 ክሳብ 2006 ዓመተ ምህረት ምስ እንግሊዛዊት ክለብ ፕሪምየር ሊግ ኤቨርተን ዝተጻወተ ቻይናዊ ሊቲ ብክስ ብልሽውና ንሕልፈት ተፈሪዱ ክብላ ማዕከናት ዜና ስፖርት እንግሊዝ ንመራኸቢ ብዙሃን ቻይና ብምጥቃስ ሓቢረን። ካብ ጸወታ ኩዕሶ እግሪ ድሕሪ ምፍናው ከም ኣሰልጣኒ ኮይኑ ክነጥፍ ዝጸንሐ ወዲ 46 ዓመት ሊ ኣሰልጣኒ ሃገራዊት ጋንታ ቻይና ኮይኑ ምእንታን ክምዘዝ 3 ሚልዮን ዩዋን ወይ ከዓ $330,000 ኣሜሪካ ብላዕ ከም ዝሃበ ድሕሪ ምንስሕዩ እዚ ከቢድ ብይን ተቐቢሉ። 92 ግዜ ንሃገራዊት ጋንታ ቻይና ወኪሉ ዝተጻወተን ካብ 2019 ክሳብ 2021 ዓመተ ምህረት ነታ ጋንታ ዝዓለመንሊ ኣሰልጣኒ ክለባት ቻይና ፎርቱና ከምኡን ወሃንዛል ኣብ ዝነበረሉ እዋን እውን ነተን ክለባት ናብ ቀዳማይ ዲቪዥን ንምስጋርን ውጽኢት ንረብሕኡ ንምጽላውን ንደያኑ ገለ ተጻወትን ኣሰልጠንትን መጋጥምቲ ጋንታታት ጉቦ ከም ዘብልዐ ብተወሳኺ ተኣሚኑ። ካብ ወርሒ ሕዳር 2022 ኣትሒዙ ብማእከላይ ኮሚሽን ዲሲፕሊን መርመራን ጸረ ብልሽውናን ቻይና ጉዳዩ ክጻረን ብሕጊ ክርአን ዝጸንሐት ኢሊ ኣብ ዝሓለፈ ወርሒ ጥሪ ብመንግስታዊ ቴሌቪዥን ቻይና ብቐጥታ ኣብ ዝተመሓላለፈ ፈነወዩ ንገበኑ ተናሲሕሉ። ንሱ ኣብቲ እዋን ኣብ ዝገበሮ ንስሓ ይቕሬታ ግበሩለይ በቲ ቁኑዕ መንገዲ ክኸይድ ግባኣኒ ነይሩ። ኣብቲ ግዜ ኣብ ኩዕሶ እግሪ ከም ንቡር ዝውሰዱ ገለ ነገራት ነይሮም። በዚ ጉጌ ኣገባብ ዓወት ድሕሪ መርካበይ ዓቕሊ ኣልቦ ኮይነ ንተወሰኺ ዓመታት ህንጥዩነት ኣሕዲረ ንደያኑ ተጻወትን ኣሰልጠንቲ ድማ ብላዕ ሂበ ከም ልማድ ድማ ሒዘዮን ኣብኡ ጽግዕተኛ ኮይነን ብምባል ጌግኡ ቃልዕ ገይሩ። ሊ ኣብ ፕሪምየር ሊግ እንግሊዝ ብጀካ ምስ ክለብ ኤቨርተን ምስ ክለብ ሼፊልድ ዩናይትድ እውን ተጻዊት እዩ። እንግሊዛዊት ክለብ ቸልሲ ኣብ መጀመርያ ወርሒ ሚያዝያ ኣብ ሜዳ ስታዲየም ስታንፎርድ ብሪጅ አንጻር ማንቸስተር ንእተካየዶ ግጥም ፕሪምየር ሊግ ዘገልግል ትኬት ኣብ ታሪኽ ብዝኸበረ ዋጋ ንዕዳጋ ኣውሪዳቶ። እቲ ብክብሪ ዋግኡ ክብረ ወሰን ሒዙ ዘሎ ትኬት ዋግኡ 5,000 ፓውንድ ኮይኑ ነዚ ትኬት ዝውንኑ ተዓዘብቲ ኣብ ድሕሪ ኣሰልጣኒታ ጋንታ ማውሪዚዮ ፖቼቲኖን ተጻወቱን ዘዕርፉሉ መንበር ተቐየርቲ ኣብ ዝርከብ ዝማዕረገ ቦታ ኮፍ ኢሎም ጸወታ ናይ ምክትታል ዕድል ክረኽቡ እዮም። እቶም ተዓዘብቲ ከም ኣካል ናይቲ በዚ ትኬት ዝረኽቦ ሓለፋ ተጻወቲ ክለብ ቸልሲ ኣብቲ ስታዲየም ኣብ ዝበጽሕሉ ሰላም ክብልዎምን ብቕድሚትን ድሕሪትን ግጥሙን ዝተፈላለየ እንግዶት ክግበረሎም እዩ። ምክትል ኣቦ ወንበር ደገፍቲ ክለብ ቸልሲ ደም ሩሶ ነቲ ብቸልሲ ዝተሰልዐ ዋጋ ትሑትን ማእከላይን መነባብሮ ንዘለዎም ደገፍቲ ኣብ ግምት ዘእትወ ሰማይ ጠቀሰ ዋጋ እዩ ኢሉ ድሕሪ ምኹናን እቲ ብድሕሪ መንበር ተቐየርቲ ዝርከብ ኣገዳሲ ቦታ ኣብ ክንዲ ብዕሉላት ደገፍቲ ብርኹባትን ካልኦት ዕዱማት በጻሕቲ ተሓዚኡ ምርኣይ ዘሕዝን ኢሉ። ኣብ እዋን ግጥም ዝተፈለየ ሓለፋታት ንምርካብ ተባሂሉ ቅድሚ ሕጂ ብዝኸበረ ዋጋ ዝተሸጠ ትኬት ብክለብ ማንቸስተር ሲቲ ክኸውን ከሎ ሓደ ትኬት ብ4,200 ፓውንድ ኣብ ዕዳጋ ወሪዱ። ብጀካዚ ዌስትሃሙን ኣብ ሰማያት ለንደን ብሄሊኮፕተር ምብራር ዘጠቓልል ዕድል ዝርከቦ ናይ ሓለፋ ትኬት ንሓደ ብ4,000 ፓውንድ ሸይጣቶ። ኣብ ናይ ዝሓለፈ ሰሉስ መደብና ኣብ ቡንደሊጋን ስቫይተ ሊጋን ጀርመን ዝጻወታ ክለባት ኣብ ዝገበርኦ መስርሕ ድምፂ ምሃብ ፋይናንሳዊ ድርዕን ዓለም ለኻዊ ዕዳጋን ንምርካብ ብሕታውያን ኣፎርቲ ንውድድራት ኩዕሶ እግሪ ጀርመን ኣብ ዘመሓድር ሊግ ኩዕሶ እግሪ ጀርመን ብርክታት ክውንኑ ዕድል ንክወሃቦም ብምውሳነን ደገፍቲ ዝተፈላለያ ክለባት ኣብ እዋን ግጥም ብርክት ዝበላ ኩዓሳሱ ቴኒስ ናብ ማእከል ሜዳ ብምድርባይ ብርሑቕ ወይ ብሪሞት ኮንትሮል ዝእዘዛ ንኣሹ ናይ ቆልዑ መካይን ከምኡውን ነፈርቲ ናብ ሜዳ ብምእታው ብዝገበርዎ ሰፊሕን ሓያልን ተቃውሞታት ግጥማት ክሳብ ንሓያለ ደቃይቕ ደው ክብሉ ከም ዝተቐሰቡ ሓቢርናኩም ነርና። በዚ ተቃውሞታት ዝተናወፀ ሊግ ኩዕሶ እግሪ ጀርመን ዝሓለፈ ረቡዕ ኣብ ዝገበሮ ህፁፅ ኣኼባ ነቲ ክሳብ 1 ቢልዮን ዩሮ ወፍሪ ክረኽበሉ ተሊሙ ዝነበረ ፕሮጀክት ክስርዞ ከም እተገደደ ኣፍሊጡ። ኣቦ ወንበር ቦርድ ምቁፅጻር ሊግ ኩዕሶ እግሪ ጀርመንን ላዕለዋይ ኣመሓዳሪ ክለብ ቦሩስያ ዶርትመንድን ዝኾነ ሃኑስ ዮኻኤም ዋትስከ ድሕሪ እቲ ህፁፅ ኣኼባ ኣብ ዝሃቦ መግለፂ ንህልው ኩነታት ተቃውሞ ደገፍቲ ኣብ ግምት ብምእታው ነዚ ፕሮጀክት ናብ ፍረ ምብፃሕ ዝከኣል ኣይመስልኒ ብምባል እቲ ተዋሂቡ ዝነበረ ውሳኔ ከም እተሰረዘ ኣፍሊጡ። ንሱ ብተወሳኺ ዋላኳ ቁጠባዊ ኣገዳስነት ናይ ዝምስኣው ፈርቲ ዝግበር ስትራቴጂካዊ ምሕዝነት ዝበስሐ ደገፍ እንተለዎ
أمونغو كلبات رايزي كونه أوشت كلباتون انتخونه أمونغو تتصاوتي أسلتنتي حالفتي أبالات بوردن كجل دقفتن مفلاي بمهلاو كعسو أجر جرمن مرير فتناقت إمولو دحر مبال اتمت أن زي مردا نقط ماتن رتعاونتو من أبحدقاك سمتاو كمزبتحة أرديو نتتقاومو زمرحة أنزرة كارفز تبهلا محبر دقفت جرمن نت بروجكت نمسراس توهبابين بموداس أمنا سلاماون فتراون زخونة حفشاو تقاومو أمو دعتو ناب عواتي مرحي بمبال حقوسو قليتو كلاب ليفربول نكلاب تشرس بمسعر عوتوان كاراباو كوينا أبت بقدمة مال سنبت بستاديوم ويمبلي استخايدة 220 دقائق زحاتة تقدم بجرمنا وأسلت أن يورغن كلوب اتعلم ليفربول صوتانا فتم كلا كمرح كل دقائق مسترفو أب مبل 210 دقيق كاب حلقة قانتاء نيزرلانداوي فرجيل فان دايك بزرخبت تاقول حدا بزيرو رتعا نمبل 10 جزء ونانيت وانش أكرابو بمخان أبتات سوا أزت أنحا كبروسن بزحة أو تصفيحة أب مزازمي زعمة سبورت كاب ليفربول تفانيو عرفت قوسد وسينوزولو يورغن كلوب نزنا يسنبت عوت بزيتهم بسن كمهرم تزسانهم كم محمد صلاح داروين نونز دياغو جوتا ترينت ألكساندر أرنولد أليسن بيكرن كالوتن زعمسلو أقد ستت أوتيو دليبو بسرزي أبزو صانت أوتا بركز بولو لدومن السياد كتكام بمقدادو نزا أبتعلت ساعة روانجا لعل عسر عمت أبزو قصرنا يمعلم هيوتيكا بتشبت كون واناجو اتأزياز تفلت بمبال قليتوا أبزو وقتي وددر دروحان توانجا أتاوغي روزولو كلوب نخال أوت سلسة سوات مالت وانجاتات بريمير ليج FA كومون إيروب أو ليج أموكوماتي ركب كلاب تشيلسي مزناي سنبت حويسكا نشار شاي تخطاتا لأوانيا أو إمبل ستاديوم أبستقانعو مزازمن أيوانجا صوتاتات تسعر زلا كابزي اتسالستا بليفربول تسعيرا تراح إدا زخدتويو لو مسولوسن صباح ربعن قطمات حموشاي زور نوانجا FA كسلاسو اليوم لو مشت ساعة 10 فرقان بورنموث أنصار ليستر ساعة 10 40 حموشتن بلاكبرن أنصار نيوكاسل ساعة 10 حدا لوتن أنصار مانشستر سيتي زتصاوتا خونا خلوا صباح ربع مشت دما ساعة 10 فرقان تشيلسي مس ليدز ساعة 10 40 حموشتن وولفز مس برايتون نوتنغهام مس مانشستر يونايتد ساعة 10 حدا ليفربول مس ساوثهامبتون كراهباين كم أكل نايز قطمات حموشاي زور تمال مشات كوفنترين مايدستونن تتصاويتن نيرن أبزنا يلو من صباحن صوتات زعوتا شمون تغانتتات زمت قدام 16 مقابيت أم مدرخ ربع فتسامي كفالة ماين زخبركمن زخبركن تغتاتلتنا نلومي السنة دينايو زنبرنا صومناو مدب سبورت تفتسيمو الله أبزغت صل صومون كساب نرخب نخلنا ببزلنايو سلام انتعنان